ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ሲኦል ቀላይ ሓዊ ንመን እዩ? ብዛዕባ ሲኦል ምስ ገነት፣ ብዛዕባ ቀላይ ሓዊ ድማ ምስ ዘለኣለም ህይወት ተነጻጺሩ ኣሎ ኣብ መጽሓፍ ቅዱስ። መጽሓፍ ቅዱስና ድማ ካብ ማይ ኣይሂ ጀሚሩ ክሳዕ ቀላይ ሓዊ ተዛሪቡ ኣሎ። ማይ ኣይሂ ዘፍጥረት ሰብ ምስ ወደቐ ኣብ ምዕራፍ 6 ጀሚሩ፣ ራእይ ዮሃንስ ምዕራፍ 14 ጀሚሩ ድማ ብዛዕባ እቲ ቀላይ ሓዊ ይዛረብ። ኣብ ምዕራፍ 14፣ ኣብ ምዕራፍ 19፣ ኣብ ምዕራፍ 20፣ ኣብ ምዕራፍ 21፣ ኣብ ምዕራፍ 22 ብዛዕባ ቀላይ ሓዊ ገሃነብ እሳት ይዛረብ እዩ። ኣስተውዕሉ። ስለዚ እግዚኣብሔር ክፈርድ እዩ። ፍርዱ ኣብ ቅድመና ኣሎ። ድሕሪ ሞት ፍርዲ ኣሎ። ሰብ እንስሳ ኣይኮነን ካብ ኣምላኽ ዘለኣለማዊ ፍጥረት ክኸውን፣ ካብ ኣምላኽ ትንፋስ ዝተቐበለ እዩ። እምበር እዚ ፈሊጥካ፣ እዚ ፈሊጥቂ ንዘለኣለም ህይወት ዲኻ ትዳሎ ዘለኻ ወይስ ንቐላይ ሓዊ? ናብ ሲኦል ዲኻ ክትኣቱ ወይስ ናብ ገነት? ርእስኻ በዚ ቃል እዚ መርምር፣ ንመርምር። እግዚኣብሔር ክዛረበና እዩ እሞ ንጸሊ። ቅዱስ ሰማይ ኣቦና፣ ክብሪ ኩሉ ብሽም የሱስ ክርስቶስ ንዓኻ ይኹን። ኣንታ እግዚኣብሔር ክትረድኣና እሞ በዚ ቃል እዚ ንልብና ክትዛረቦ፣ ናብ ውሽጥና ኣትዩ ድማ ምንሳሕ ናባኻ ምቕራብ ክኾነልና፣ ካብ ሓጢኣት፣ ካብ ዓመፅ፣ ካብ ጥፍኣት ወፂና በታ ናይ ዘለኣለም መንገዲ፣ በታ ቀጣን መንገዲ፣ በታ ናይ ህይወት መንገዲ ክንከይድ፣ ሎሚ ካብ ዝቀደመ ህይወትና ኩሉ ብልሽው ዝኾነ ናብ ጥፍኣት ዝወስደና ገዲፍና ናባኻ ብየሱስ ክርስቶስ ሕድገት ሓጢኣት ክንረክብ፣ ብደም ወድኻ ተሓጺብና ድማ እግዚኣብሔር ኣቦ ናይ ጽድቂ ክዳን ክንክደን፣ እታ መንገዲ ድማ ንህይወት ዘለኣለም እተእቱ ተቐጣኒ መንገዲ ክንስዕብ፣ ብፍርሃት ክንመላለስ፣ ንዓኻ ክነኽብር ሎሚ ክትረድኣና እጽሊ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ። ኣብ መጨረሻ ድማ ሓደ ደቂቕ ክተርፎ ከሎ ነቶም ሕሙማት፣ እሱራት፣ ዝጭነቑ ራህዋኻ ክተውርደሎም፣ ፈውስኻ ክትልእከሎም፣ ኣብቲ ዝሕሞም ኢዶም ከንብሩ ከለዉ ረድኤትካ ክትልእከሎም፣ ንዓይ ንሓጥእ መሓረኒ፣ ፈውሰኒ፣ ርድኣኒ፣ ሓይልኻ ኣባይ ግለጾ። በጃኻ ብስም የሱስ ክርስቶስ ኣብ ስምካ ስልጣንን ሓይልን ኣሎ እሞ ርድኣኒ ዝብሉ ክትረድኦም ንጽሊ። ኣቦ ሰናይ ኢኻ እሞ ሰናይ ትገብር ስለ ዘለኻ ድማ ተመስገን። ካብ ዘለኣለም ንዘለኣለም ስምካ ይባረኽ ብየሱስ ክርስቶስ ስም፣ ኣሜን። ኣብ ሮሜ ካልኣይ ምዕራፍ ኣንብብዎ ፍርዲ ከም ዘሎ፣ ገሃነብ እሳት ዝሰደደ ድማ እግዚኣብሔር እዩ። ስምዑ፣ ኣብ ዘፍጥረት ኣብ ሰዶምን ጎመራን መጀመርያ ኣብ ዘፍጥረት 6 ብማይ ኣይሂ ኣጥፊእዎ ነቲ ዓመፀኛ፣ ኩሉ ተግባሩ ክፉእ ጥራይ፣ ምድሪ ብዓመፅ ምስ መልአት፣ ብርኽሰት ምስ መልአት፣ ኖህ ሻምናይ ርእሱ ጥራይ ኣድሒንዎ ኣብ መርከብ። ኣብ ዘፍጥረት 19 ከዓ ንሎጥ ብክንደይ ገድሊ ካብታ ከተማ ሰዶምን ጎመራን ትበሃል ኣድሒኑ። ኣብ ሰዶምን ጎመራን ሓዊ ዘዝነመ ሸይጣን ኣምላኽ ይብለካ ኣሎ። ኣምላኽ ፍቕሪ ጥራይ ኣይኮነን። ኣምላኽ ምድሓን ጥራይ ኣይኮነን። ቅኑዕ ፈራዲ፣ ጻድቕ ፈራዲ ኸ እዩ። እንታይ ድዩ ዝብል ኣብ ዘፍጥረት 19 ኣብ ቁጽሪ 19፣ ሎጥ ግና ኣይፋልካን ጎይታይ፣ ናብዚ ኸረን ኣቢልካ ድሓን ኢልዎ። እቶም መላእኽቲ መጺኦም ናብዚ ኸረን ዝድሓን በለ። ሎጥ ግና ኣይፋልካን ጎይታይ፣ እንሆ ባርያኻ ኣብ ቅድሜኻ ሞገስ ረኺቡ ኣሎ። ንነፍሰይ ብምድሓንካ ዝገበርካለይ ምሕረትካ ድማ ኣዕቤኻዮ። ኣነ ግና እቲ ክፉእ ከየርክበንን ከይመውትን ናብ ከረን በጺሐ ክድሕን ኣይክእልን እየ። በጃኻ እንሃ እዛ ከተማ እዚኣ ናብኣ ንምህዳም ቀረባ እያ፣ ንእሽቶ ኸኣ እያ፣ ንእሽቶ ዶ ኣይኮነትን እሞ ንነፍሰይ ብህይወት ምእንቲ ክትነብርሲ በጃኻ ናብኣ ክድሕን ሕደገኒ በሎ። ንሱ ግና ነታ እተዛረብካላ ከተማ ኸይግልብጣስ፣ እንሆ በዚ ነገር እዚ እውን ሕራይ ኢለካ ኣለኹ፣ ኣብኣ ኸይበጻሕካ ገለ ነገር ክገብር ኣይክእልን እየ እሞ ቀልጢፍካ ናብኣ ድሓን ኢልዎ። ረኣይዎ፣ ስምዑ ሕጂ። ሎጥ ኣብ ዞኣር ምስ በጽሐ፣ ሎጥ ኣብ ዞኣር ምስ ኣተወ ድማ ኣብታ ምድሪ እቲኣ ፀሓይ በረቐት። ሽዑ ስምዑ፣ እግዚኣብሔር ካብ ሰማይ ኣብ ልዕሊ ሶዶምን ኣብ ልዕሊ ጎሞራን ካብ እግዚኣብሔር ድንን ሓውን ኣዝነበ። መን? እግዚኣብሔር። ኣበይ ኮይኑ? ኣሎ ኣብቲ ታሕቲ። ትተዛረቦ ንሎጥ ንሱ እዩ። ካብ እግዚኣብሔር። መን? እግዚኣብሔር። ካብ መን? ካብ ሰማይ፣ ካብ ላዕሊ፣ ካብ እግዚኣብሔር። እንታይ ኣውሪዱ? ሓውን ድንን ገልቢጥወን። ገሃነመ እሳት ዝፈጠሮ ሓዊ ዝገብር እግዚኣብሔር። ስማዕ፣ ፍርድኻ ኣሎ። ሮሜ 2ይ ምዕራፍ እንታይ ኢልዎ? ካብ 1 ስጋዕ 16 ኣንብብዎ። ሕልፍ ሕልፍ ኢለ ገና ክንብቦ። ኣታ ትፈርድ ሰብ ዝኾንካ እንትኾንካ፣ ንርእስኻ ኣጽዲቕካ ንኻልኦት እትኹንን፣ ነቲ ትፈርዶስ ትገብሮ ስለ ዘለኻ፣ በቲ ንኻልኦት እትፈርዶ ንርእስኻ ትኹንን ኣለኻ እሞ ምኽንያት የብልካን። ንሕናስ ኣብቶም ከም ዝበለ ዝገብሩ እቲ ፍርዲ ኣምላኽ ሓቂ ምዃኑ ንፈልጥ ኣለና ኢሉ። እሞ ኣታ ንኻልኦት እትኹንን ወይ ትፈርድ፣ ባዕልኻ እውን እትገብሮ ሰብ ካብቲ ፍርዲ ትመልቕ ዶ መስለካ? ወይስ ሕያውነት ኣምላኽ ናብ ንስሓ? እግዚኣብሔር ሕያዋይ እዩ። ጸይሩካ ኣሎ፣ ተዓጊሱካ ኣሎ። እዚ ሕያውነት ኣምላኽ እዚ ፀሓይ ዘብርቐልካ፣ ዝናብ እናዝነበ ወፊርካ ክትኣቱ፣ ብጥዕና ዘንብረካ፣ ዘድልየካ እናሃበ፣ ከም መጠን ሓጢኣትካ ዘይፈረደካ፣ ለውሃቱ ናብ ንስሓ ከም ዝስሕበካ ሰኣን ምፍላጥካ፣ ሃብቲ ሕያውነቱ ጸዋር ምዃኑ ዓቕሉ ዶ ትንዕቕ ኣለኻ? ዶ ትንዕቅ ኣለኺ? ግናኸ ብትርኻን ብዘይ ምንሳሕ ልብኻን እንተዘይተነሲሕካ፣ ብትሪ ልብኻ እንተቐጺልካ፣ ነቲ ብመዓልቲ ቁጥዓ ምግላጽ ቅኑዕ ፍርዲ ኣምላኽ ዝወርድ ቁጥዓ ኣብ ርእስኻ ትእክብ ኣለኻ። ንሱ ንነፍሲ ወከፍ ከከም ግብሩ ክፈርድ እዩ፣ ማለት ነቶም ሰናይ እናገበሩ ተዓጊሶም ግርማን ክብርን ዘይምጥፋእን ዝደልዩ ናይ ዘለኣለም ህይወት፣ ነቶም ንዓመፃ ዝገብሩ እምበር ንሓቂ ዘይእዘዙ መሻረውቲ ግና ቁጥዓን መዓትን ክወርዶም እዩ። እከይ ንትገብር ዘበለት ኩላ ነፍሲ ሰብ፣ ኩላ ነፍሲ ሰብ ጭንቀትን ጸበባን ክወርዳ እዩ። ቅድም ንኣይሁዳዊ ከምኡ እውን ንጽርኣዊ፣ ሰናይ ንዝገብር ዘበለ ኩሉ ግና ግርማን ክብርን ሰላምን ክወሃቦ እዩ። ቅድም ንኣይሁዳዊ ከምኡ እውን ንጽርኣዊ። ኣብ ኣምላኽ ሲ ኣድልዎ ገጽ የልቦን። ብክርስቶስ ኣሚን ንዝኣመኑ ይኮነን ዝብል ዘሎ። እንታይ ደኣ? ሰናይ ንዝገበሩ፣ እቲኦም ከ እከይ ንዝገበሩ። ግብርኻ እንታይ ይመስል? እምነትካ ዝሓረ ግብርኻ ኸ እንታይ ይመስል? ኣብ ቅድሚ ኣምላኽ እቶም ገበርቲ ሕጊ ደኣ እዮም ዝጸድቁ እምበር ሰማዕቲ ሕግስ ጻድቃን ኣይኮኑን እዮም። እሞ ብዘይ ሕጊ ሓጢኣት ዝገበሩ ዘበሉ ብዘይ ሕጊ ክጠፍኡ እዮም። እቶም ሕጊ ከለዎም ሓጢኣት ዝገበሩ ኸዓ ኩላቶም በቲ ሕጊ ክፍረዱ እዮም ኢሉ። እቶም ሕጊ ዘይብሎም ኣህዛብ እኳ ሕልኖም እናመስከረሎም፣ ሓሳቦም እውን ሓደዱ እናተኻሰሰ ወይስ እናተኸላኸለ፣ እቲ ግብሪ ሕጊ ኣብ ልቦም ጽሑፍ ምዃኑ የርኢ ኣለዉ። ኣብ ውሽጦም ሕጊ ኣለዎ። ኣብ ፍጥረት ዓብዪ ተገንጸለ መጽሓፍ ብፍጥረቱ እግዚኣብሔር ይዛረብ ኣሎ። ኣብ ሕልና ኸዓ ሕጊ ኣለዉ። ኣምላኽ ዘቐመጦ ኣብ ውሽጢ። ከም ሰብ እንስሳ ኣይኮንካ፣ ኣይኮንክን። እቲ ግብሪ ሕጊ ኣብ ልቦም ጽሑፍ ምዃኑ የርኢ ኣሎ እሞ፣ ነቲ ኣብ ሕጊ ዘሎ ብባህርዮም ተደሪኾም ካብ ዝገብርዎ፣ ንሳቶም ሕጊ እንተዘይብሎም እኳ ንርእሶም ሕጊ እዮም ምስ በለ፣ በታ ከም ወንጌለይ ገይሩ ኣምላኽ ነቲ ምስጢራት ሰብ ኣብ ውሽጢ ዘሎ ብኢየሱስ ክርስቶስ ዝፈርደላ መዓልቲ ከምኡ ክኸውን እዩ። እዚ ጽሑፍ እዚ ከተፍርሶ ኣይትኽእልን ኢኻ። ክፍጸም እዩ። ስለዚ ከመይ ትመላለስ ኣለኻ? እምበኣር ኣብዚ ሳልሳይ ክፋል ሲኦል ወይ ቀላይ ሓዊ ንመን እዩ ኣብ ዝብል ኣርእስትና ፍርዲ ብማይ ኣይሂ ጀሚሩ ብቀላይ ሓዊ ከም ዝውድእ ተዛሪበ ኣለኹ ዝሓለፈ ግዜ። ሕጊ ኣምላኽ፣ ሕጊ ተፈጥሮ፣ ሕጊ ሕልና፣ በዚ ኩሉ እምበኣር ኣብዚ ቃል ኣምላኽ እዚ ከም ተምሃርናዮ ኣብ ዝሓለፈ ግዜ ንመዘከርታ ኣብ ማቴዎስ ምዕራፍ 25 ፍቕዲ 41 እንደገና 46 ንመላእኽትን ንሸይጣንን ንመላእኽቱን ሓዊ ከም ዘዳሎ፣ ዓመፅን ሓጢኣትን ዝገብር ድማ ምስ ሸይጣን ስለ ዝተሓባበር ግደ ሰይጣን ከም ዝምንቀል ተዛሪበ ነይረ። እምበኣር ኣብዚ ርእሰ ጽድቂ፣ ርእሰ ፍትወት፣ ርእሰ ክብረት ዘለዎ ዘመን ሰብ ኣይተንክፈኒ። እግዚኣብሔር ግና ከቑመካ እዩ፣ ከቑመኪ እዩ። ክትቀውም ኢኻ። ኣብ መክብብ እንታይ ድኢሉ? መጽሓፍ መክብብ ምዕራፍ 12፣ መክብብ ምዕራፍ 12 እንደንቢብና ሲ እንታይ ዝብል ቃል ኣለዎ? ቁጽሪ 13፣ መፈጸምታ ኩሉ እቲ ነገር ንስማዕ። እዚ ናይ ሰብ ኩልንትና እሞ ንኣምላኽ ፍርሃዮ፣ ንትእዛዛቱ እውን ሓልዎ። ኣምላኽሲ ንኹሉ ግብርን ንሕቡእ ነገር ዘበለን ሰናይ ኮነ ወይስ እኩይ ናብ ፍርዲ ከምጽኦ እዩ። ናብ ፍርዲ ከምጽኦ። እሞ ኣብ ቅድሚ ኣምላኽ ደው ክትብል ሓይሊ ክትረክብሲ ብጽድቂ ደው በል፣ ብክርስቶስ እመን፣ ልብኻ ንኣምላኽ ሃቦ፣ ሃብዮ። እግዚኣብሔር ተመስገነ ይኹን። እንተ ደኣ ብዛዕባ ገሃነብ ኣብ መጽሓፍ ቅዱስ ክንርኢ ኮይና፣ ከም ዝበልኩኹም ኣብ ዘፍጥረት 19፣ ኣብ መዝሙረ ዳዊት 9፣ ኣብ መዝሙረ ዳዊት 11 ተጻሒፉ ኣሎ። ዳንኤል ከ ብዛዕባ ገሃነብ እሳት ኣብ ምዕራፍ 12 ተዛሪቡ ኣሎ። ኢሳይያስ ከ ደጋጊሞም እዚ ቃል እዚ ተዛሪቦም ኣለዉ። ደጋጊሞም ብዛዕባ ገሃነብ። ኣብ ሓድሽ ኪዳን ከ ከምቲ ኣቐዲመ ዝበልኩኹም ብኣእምሮ 12 ግዜ፣ መበል 13 ጳውሎስ፣ መበል 14 ከዓ ጴጥሮስ ተዛሪቦም ኣለዉ። ካብኡ ተረፈ ዝበዝሕ ግዜ ጎይታ እዩ ተዛሪቡ። እሞ ክትክሕዶ ትኽእል ዲኻ? ኣይትኽእልን ኢኻ። እምበኣር ቀላይ ሓዊ ተባሂሉ ኣሎ። ካልእ ሽሙ ኸ ናይ ዘለኣለም ጥፍኣት ተባሂሉ ኣሎ። ናይ ዘለኣለም ነውርን ሓፍረትን ተባሂሉ ኣሎ። ናይ ዘለኣለም ስቓይ ተባሂሉ ኣሎ። ናይ ዘለኣለም ሞት ወይ ካልኣይ ሞት፣ ይቕሬታ፣ ካልኣይ ሞት እውን ተባሂሉ ኣሎ። የስካሕክሕ። ወጻኢ ካብ ኣምላኽ ተባሂሉ ኣሎ። ግብ ዝበለ ጸልማት ዘለዎ ስፍራ ምዃኑ ተነጊሩ ኣሎ። ቦታ ቁጥዓን መዓትን ምዃኑ ተነጊሩ ኣሎ። ቦታ ጭንቀትን ጸበባን ስቓይን ምዃኑ ተነጊሩ ኣሎ። ቦታ ጣዕሳን ብኽያትን ምሕርቃም ኣስናንን ከም ዝኾነ ድማ ተዛሪቡ ኣሎ። ኣብ ሲኦል፣ ኣብ ገሃነብ እሳት ድማ ሰብ ከምታ ግብሩ ከዓ ክፍደ እዩ። ከምታ ግብሩ። ኣብ ሉቃስ 16 ዘንበብናዮ እቲ ሃብታም ሰብኣይ እንጌራ እንቋርፍን ካብ ቤቱ ገለ ርፍራፍ ዝወደቐ ክበልዕ ተረፍ፣ ኣልኣዛር ዝበሃል ኣብ ገዝኡ ካብቲ ሰብኣይ ምንም ከይተቐበለ፣ ደሓር ኣብ ገሃነም ምስ ወፀ፣ ምስ ኣተወ፣ እንታይ ኢልዎ? ኣልኣዛር ድማ ኣብ ሕቑፊ ኣብርሃም ምስ ረኣዮ፣ ማይ ጠሚዑ ነዛ ጎረሮይ ትነቅጽ ዘላ፣ ብሓልሓልታ ትስቀ ዘላ፣ ማይ ከጥለለይ። ዋ፣ ቅድም ኣብ ምድሪ ከሎ ዘይሃቦ። ከምታ ግብሩ ተኸሊኡ ኸዓ። ከምታ ግብርኻ ክትፈርድ ኢኻ። ስማዕ፣ በዓል ስልጣን ኩን፣ ሃይማኖታዊ ሰብ ኩን፣ መራሕ ሃገር ኩን፣ ሰብኣይ ኩን፣ ሰበይቲ ኩኒ፣ መንእሰይ ኩን፣ ጎርዞ ኩኒ፣ ከምታ ግብርኻ። እግዚኣብሔር ቅኑዕ ፈራዲ፣ ጻድቕ እዩ፣ ኣድልዎ ገጽ የብሉ። መን እዩ ናብ ሲኦል፣ ናብ ገሃነም፣ ናብ ቀላይ ሓዊ ዝፍረዶ? ንወዲ ኣምላኽ ዘይተቐበለ። ምኽንያቱ እታ ህይወት ኣብ ወዲ ኣምላኽ እያ ዘላ፣ ኣብ ካልእ ኣይትረኽባን ኢኻ። ኣብ ጻድቃን ኣይትረኽባ፣ ኣብ ቅድስቲ ማርያም ኣይትረኽባ፣ ኣብ ካልኦት ኣይትረኽባ። ስማዓታ። ወዲ ኣምላኽ ዘለዎ ህይወት ኣሎ። ወዲ ኣምላኽ ዘይብሉ ህይወት የብሉ። እታ ህይወት ኣብኡ እያ ዘላ ኢሉ ወንጌል ዮሃንስ ምዕራፍ 5። ከምቲ ኣቦ ብርእሱ ህይወት ዘላቶ ንወዱ ድማ ብርእሱ ህይወት ክትህልዎ ህይወት ሃቦ። ድሓርከ ኣብ መልእኽቲ ዮሃንስ ወዲ ኣምላኽ ዘለዎ ህይወት ኣሎ፣ ወዲ ኣምላኽ ዘይብሉ ህይወት የብሉን። እዛ ህይወት እዚኣ ኣብ ወዱ ኣላ ኢሉ። ስምዑ፣ እታ ንዓኹም ትኸውን ፈውሲ ምሳይ እንተ ደኣ ኣልያሲ ናብ ካልእ ኮለል ኢልኩም ትረኽቧ ኣይትረኽቧን ኢኹም። ናባይ ኢኹም ትመፁ ምሳይ እንተ ደኣ ኣልያ። ኣብ ካልእ ድኳን እዛ ኣቕሓ እዚኣ የላን፣ እዛ ፈውሲ እዚኣ የላን እንተ ደኣ ኢሎምኹም ኮለል ትብሉ ትደኽሙ። ናብታ እታ ፈውስኹም ዘላታ ድኳን ምስ ከድኩም ኢኹም ኣቕሓ እታ ትደልይዋ ኣብታ ቦታ ኣብኣ ጥራይ እንተ ደኣ ኣልያ ናብኣ ብምኻድ ጥራይ ኢኹም ትረኽብዎ። ስለዚ ናብ የሱስ ንዑ ህይወት ዘለኣለም ክትረኽቡ። ህይወት ምእንቲ ክትረኽቡ ኢልኩም ናባይ ክትመፁ ኣይትደልዩን ኢኹም ኢልዎም ኣብ ወንጌል ዮሃንስ። በተን ፅሑፋት ለይትን መዓልትን ህይወት ትረኽቡ እናመሰለኩም ህይወት ክትረኽቡ ናባይ ክትመፁ ኣይትደልዩ። ናብ የሱስ ክትመፅእ ኣይትደሊ፣ ዓመፀኛ ስለ ዝኾንካ፣ ሃይማኖትካ ስለ ዝግድሰካ፣ ተሓሳዊ። ስማዕ፣ ስምዕ እብለክ ኣለኹ በኢየሱስ ስም። ዓመፀኛ፣ ኣቲ ዓመፀኛ ህዝቢ፣ ዓመፀኛ ወለዶ፣ ንዓኻ ዛረበካ ኣለኹ። ምዕራፍ 5 እንታይ ኢልዎም? ናይ ዘለኣለም ህይወት በተን ፅሑፋት እትረኽቡ እናመሰልኩም ሲ ትምርምርወን ኣለኹም። ንሳተን ግና ብዛዕባ እየን ዝምስክራ። ህይወት ምእንቲ ክትረኽቡ ናባይ ክትመፁ ኣይትደልዩን ኢኹም። ምዕራፍ 39፣ ቁፅሪ 39 40 ወንጌል ዮሃንስ ምዕራፍ 5። ኣቲ ዓመፀኛ ካህን ዘይኮነ ክትምህር ትውዕል ንህዝቢ። እግዚኣብሔር ይጥልቐልካ ኣሎ ብለካ ኣሎ። ይጥልቐልካ ኣሎ። ክንየው ፅሑፍ ትዛረብ። ንስኺ ድማ ተሓላቒት፣ ንስኻ ድማ ተሓላቒ ኾንካ ንቓል ኣምላኽ እትድርቢ ወይ ንርእስኻ፣ ወይ ንርእስኻ ብለካ ኣሎ። ብሽም የሱስ ክርስቶስ። ዓመፀኛታት፣ ሕሱማት፣ ክትሓስሙ ቃል ኣምላኽ ወጊድኩም ንርእስኹም ዝሕሸኩም ክትገብሩ ዓመፀኛታት። ኣቲ ዓመፀኛ ህዝቢ ስማዕ እብለካ ኣለኹ። ቃል ኣምላኽ ኣይወድቕን። ሰማይን ምድርን ክሓልፍ ቃሉ ግና ኣይሓልፍን ይብለካ ኣለኹ። ይብለክ ኣለኹ፣ ይሓልፍን ኣይሓልፍን። እዚ ቃል እዚ ባዕሉ ክፈርደካ ሓደ ማለት። ወንጌል፣ ቀዳማይ መልእኽቲ ዮሃንስ 5ይ ምዕራፍ ዝበልክኹም፣ ቁፅሪ 10፣ ብወዲ ኣምላኽ ዝኣምን እቲ ምስክር ኣብ ውሽጢ ኣሎ፣ ብመንፈስ ቅዱስ ይምስክረልካ ዳግም ትከውን ተወለድካ። ሮሜ ምዕራፍ 8 ካብ 13፣ ካብ እባ 14 ክሳብ 16 ንብብ። እቲ መንፈስ ባዕሉ እዩ ዝምስክረልና ውሉድ ኣምላኽ ምዃንና ኢሉ። ብወዲ ኣምላኽ ዝኣምን እቲ ምስክር ኣብ ውሽጢ ኣለዎ። እቲ ንኣምላኽ ዘይኣምን ነቲ ኣምላኽ ብዛዕባ ወዱ ዝመስከሮ ንዕኡ ስምዕዎ ኢሉ እግዚኣብሔር መስኪሩ እዩ። መስኪሩ እዩ። ኣብ ወንጌል ማቴዎስ 3ይ ምዕራፍ፣ ኣብ ወንጌል ማቴዎስ 17 ንዕኡ ስምዕዎ ኢሉ እዩ። ብዛዕባ ወዱ ዝመስከሮ ምስክር ስለ ዘይተቐበሎ፣ ስለ ዘይኣመኖ ንዕኡ ሓሳዊ ገይርዎ ኣሎ። ኣምላኽ ናይ ዘለኣለም ህይወት ከም ዝሃበና እቲ ምስክር እዚ እሞ እዛ ህይወት እዚኣ ኣብ ወዱ ኣላ። እቲ ወዲ ዘለዎ ህይወት ኣላቶ፣ ወዲ ኣምላኽ ዘይብሉ ህይወት የብሉን። ኣብ መንጎ ኣለካን የብልካን እዩ ትፍልል። ኣለካን የብልካን ተወዲኡ። ወዲ ኣምላኽ ተቐቢልካዮ ዶ? ሕድገት ሓጢኣት ብደሙ ተረኺብካ ዶ? ተወዲኡ ይብለካ ኣለኹ ብሽም የሱስ። ስለዚ ገሃነብ ዝኣትዉ መን እዮም? ንወዲ ኣምላኽ ዘይተቐበሉ። ካልኣይ ጎይታ ተቐቢሎም ዝኸሓዱ፣ ንሰብ ፈሪሆም፣ ንርእሶም ክሕሾም ኢሎም ዝኽሕዱ፣ ሰብ ፍርሃት። ጎይታ ኸዓ ኣብ ቅድሚ ሰባት ክሒዶም እዮም፣ ኣብ ቅድሚ ኣቦኡ ኸዓ ክሕዶም እዮም፣ ኣብ ቅድሚ መላእኽቲ። ካልኣይ ንድሕሪት ተመልሱ፣ ንዓለም ፈትዮም። ሳልሳይ ብኹርናኦም ሸጡ። ከም መን? ከም ኤሳው። ኤሳው ብኹርና፣ ኣቦኻ ምስ ሞተ በኹሪ እንዲ ዝወርስ ነይሩ ኣብ እስራኤል። ኣቦኡ ምስ ሞተ ክወርሶ ዝግብኦ ሲ ምስ ጠመየስ፣ ክላእታ ብኹርና እንታይ ክትዓብሰለያ፣ እንታይ ንሕጂ ዝኸውን ኣይኽፍኣኒ ኢሉስ፣ ጸብሒ ብርስን ሃበኒ ኢልዎስ፣ ብጸብሒ ብርስን ነታ ብኹርንኡ ዝሸጠ ሕማቕ ሰነፍ። ዕብራውያን ምዕራፍ 12 ፍቕዲ 15፣ ሓደ እኳ ካብ ጸጋ ኣምላኽ ከይጎድል ንብዙሓት ዘርክስ መሪር ሱር በቂሉ ከየጨንቐኩም ተጠንቀቑ። ከምቲ ንሓደ ብልዒ፣ ብሓንቲ ብልዒ ብኹርንኡ ዝሸጠ ኤሳው፣ ሓደ እኳ ኣመንዝራ ወይ ስርኹስ ከይከውን ተጠንቀቑ። ንሱ እውን ጸኒሑ እኳ በረኸት ክወርስ እንተደለየ ብንብዓት እናደለየ ክነሱስ ንንስሓ ስፍራ ኣይረኸበን እሞ ከም እተደርበየ ትፈልጡ። ሪጀክትድ፣ ተደርቢ፣ ትድርበ፣ ብኹርናኻ ትሸይጥ። ስለዚ ካልኣይ እሱ እዩ። እቲ ጎይታ ተቐቢሉ ዝኸሓደ ወይ ንድሕሪት ተመልሰ ወይ ብኹርንኡ ዝሸጠ። ሳልሳይ ነቲ ኣራዊትን ንምስሉን ዝሰገደ ማሕተሙ ዝተቐበለ። ራእይ ዮሃንስ ምዕራፍ 14 ኣሎ። ራብዓይ ድሕሪ 1000 ዓመት ክርስቶስ ክነግስ ምስ መጸ ን1000 ዓመት ሰይጣን ምስ ተኣስረ ድሓር ንግዚኡ ክፍታሕ ኢሉ ራእይ ዮሃንስ ምዕራፍ 20። ሽዑ እቶም ምስ ሰይጣን ኮይኖም ዝኣደሙ ኣንጻር ክርስቶስ ሓዊ ክበልዖም እዩ። ገሃነብ ክድርበ እዮም። ሓምሻይ ስሙ ኣብ መጽሓፍ ህይወት ዘይተጻሕፈ። ሻድሻይ ምስ ዓመፁ፣ ምስ ሓጢኣቱ፣ ምስ ጥፍኣቱ ዝመላለስ፣ ጎይታ ይድንጉ ኢሉ ክሰክር ክዕምፅ ዝጅምር፣ ሓጢኣት ክስዕር ዝግብኦ ብሓጢኣት ዝሰዓር ዘበለ ብምሉእ ምስ ሓጢኣቱ ዝተረኽበ፣ ምስ እኩይ ግብሩ ዝተረኽበ። ሻውዓይ ብርሃን ሓቂ፣ ፍልጠት ሓቂ ረኺቡ ዝዕምፅ፣ እቲ ንዓመፃ ዝስዕብ፣ ንሕልንኡ ዝሸጠ፣ ሕልንኡ ስለ ዝሓረረ ክፉእ ጥራይ እምበር ገለ ጽቡቕ ዘይብሉ፣ ንመሪር ጥዑም፣ ንጥዑም መሪር ዝገብር፣ ንብርሃን ጸልማት፣ ንጸልማት ብርሃን ዝገብር፣ ንሓቂ ሓሶት፣ ንሓሶት ከዓ ሓቂ ዝገብር ጉልቡጥ ክጠፍእ እዩ። ሕልንኡ ዝሸጠ፣ ንምህሮ ኣጋንንቲ፣ ንስሕተት ትምህርቲ ዝሰዓበ፣ እቲ ንዓመፃ እምበር ንሓሶት፣ ንዓመፃ ንሓሶት እምበር ንሓቂ ዘይእዘዝ መሻረዊ፣ ከምዛ ኣብ ሮሜ ዘንበብና ገሃነብ እሳት። ትፈልጡ ዲኹም? ማቴዎስ 12:32 እዚ ሓጢኣት እዚ ኣይሕደገሉን እዩ ዝብል። ኣንፓርዶናብል ሲን ኣሎ። ትዕምፅ ኣይሕደገልካ። ስለዚ ተመለስ፣ ተመለስ። እምበኣር ናይ ዘለኣለም ህይወት፣ ናይ ዘለኣለም ከዓ ሓዊ እንተ ደኣ ኣልዩ ሲ፣ ብሓቂ ንኣምን እንተ ደኣ ኮይንናስ፣ ሲኦል ገነት ኣሎ ኢልና ንኣምን እንተኾይንናስ፣ ናብራና እንታይ ይመስል? እታ ኣውራ ክጸቕጠላ ደልየ ዘለኹ እዚኣ እያ። ደሓር ከዓ ብዙሓት ድዮም ናብ ገሃነብ ዝኣትዉ ወይስ ሒደት? መጽሓፍ ቅዱስ ትፈልጡ ዲኹም? ናብ ገሃነብ እሳት ዝኣትዉ ይበዝሑ ካብ ናብ ዘለኣለም ህይወት ዝኸዱ፣ ካብ ናብ መንግስቲ ኣምላኽ ዝኣትዉ፣ ናብ ቀላይ ሓዊ፣ ናብ ሲኦል ዝኣትዉ ይበዝሑ። ምኽንያቱ ብመንገዶም ብፍቓዶም ክኸዱ ስለ ዝደልዩ። ሰብ ንጽድቂ ክስዕብ ኣይደልን። ንሰብ ፈርዩ ጥራይ ኣብዛ ምድሪ ደኣ ኣይትኽፍኣኒ እምበር እናበለ ንሓጢኣት ንዓመፅ ክነብር መከራ ዘይመርጽ። ስምዑ፣ ካብ ንሓጢኣት መከራ ምረጽ እብለካ ኣለኹ። ካብ ንዓመፅ መከራ ምረጽ ይብለካ ኣለኹ። ካብኡ ተረፈ ገሃነብ ክትረኽባ ኢኻ ነብስኻ። ስማዕ፣ ኣየታልሉኻ። ሓጢኣት ዝገብሩ መንግስቲ ኣምላኽ ኣይኣትዉን። ገላትያ ምዕራፍ 5 ካብ 16 ክሳብ 19፣ እዚ ዝገብሩ መንግስቲ ኣምላኽ ከም ዘይኣትዉ ፍለጡ። ኣቱም ሰብ ገላትያ ንጎይታ ተቐቢለ እየ ትብሉ ኢልዎም። ቀዳማይ ቆሮንጦስ ምዕራፍ 6 ካብ 9 ክሳብ 11። ዓመፅቲ ንመንግስቲ ኣምላኽ ከም ዘይወርስዋ ዶ ኣይትፈልጡን ኢኹም? ግብረ ሰዶም ዝገብሩ፣ ሕንቁቓት፣ ሰካራት፣ ተጻረፍቲ፣ ዓመፅቲ፣ ጨካናት፣ ቀተልቲ ሰብ ገሃነም እዮም ምእታዎም። ቀደም ከዓ ንስኻትኩም ከምኦም ነርኩም። ናብ ክርስቶስ ምስ መጻኹም ግና ዝቐደመ ሓጢኣትኩም ሓዲግልኩም። በየናይ ትቕጽሉ ኣለኹም ኢሉ። ክትጠፍኡ ኢኹም ኢሉ። ንዓ ተመለስ። ናይ ቀደም ሓጢኣትካ ዝርስዕ ጎይታ ኣሎ። ሕድገት ሓጢኣት ዝህብ ኣምላኽ ኣሎ። ተመለስ፣ ተመለስ። ስለዚ እንተ ደኣ ትኣምን ኮይንካሲ ገሃነብ እሳትሲ ናብራኻ እንታይ ይመስል? ኣሎ ብሓቂ ገሃነብ እሳት ኣሎ፣ ዘለኣለም ህይወት ኣሎ፣ መንግስቲ ኣምላኽ ኣሎ፣ ገነት ኣሎ፣ ሲኦል ኣሎ፣ ኣሎ ኢልካ ትኣምን። ናብራኻ እሞ እንታይ ይምስክር? ሓደ ግዜ ኣብ ዓዲ እንግሊዝ ኣብ ስኮትላንድ ሲ ብዓመፅ ብቕትለት ሰብ ክድለ ዝነበረ ድሓር ተረኺቡ። ኣብቲ እዋንቲ ድማ ቀደም እዩ፣ ቅድሚ 100 ዓመት ኣቢሉ ይኸውን እዩ። ሰብ እንተ ደኣ ቀቲልካ ትሕነቕ ኢኻ ነርካ። ስዑ ፍርዲ ተፈሪድዎ ንኽሕነቕሲ ሓደ ቀሺ ጸሊም ክዳን ተኸዲኑ መጽሓፍ ቅዱስ እናንበበ ናብቲ ዝቕተለሉ ስፍራ እናመርሖ ከሎ ወንጌል ሉቃስ 16 የንብበሉ ነይሩ። ድሓር ሰሚዕዎ ይፈልጥን እዩ። ዓመፀኛ እዩ፣ ሰሚዑ ይፈልጥን እዩ። ከምዚ ዓይነት ስብከታት ወይ ከምዚ ዓይነት ጽሑፍ ተነቢቡሉ ይፈልጥን እዩ። ድሓር ገሪምዎ። ናብ መቕተልቲ ገጹ እዩ ዝኸይድ ዘሎ፣ ግን ገሪምዎ። ድሓር ብድሕሪት ጸዊዕዎ። ኣታ ካህን ኢልዎ። እዚ ተንብቦ ዘለኻ ዝተኣምኖ ዲኻ ኢልዎ። እወ። ብሓቂ ሓቂ እዩ። እወ ሓቂ እዩ። እሞ ተኣምኖ እንተኾንካ ደኣ እሞ ከመይ ደኣ እሞ ሰብ ሲኦል ከይኣቱ ደኣ ዘይትጋደል? ኣነ ኢልዎ ሽዑ፣ ነዚ እስኻ ትኣምኖ ዝኣምን ነይረ ተዝኸውን፣ በቲ ሓደ ጫፍ ዝነብር ነይረ፣ እቲ ሓደ ሰብ ክድሕን ዝግብኦ ድማ በቲ ሓደ ርሑቕ ቦታ እንተዝህሉ፣ ኣብ መንጎና ድማ ጸድፊ፣ ስብርባር ጠራሙስ፣ ዓጋቲ ነገር፣ ነብስኻ ዝጎድእ እንተዝህሉ፣ ተፈናጢረ፣ ተፈሓናጢረ፣ ነዚ ሰብ እዚ ክትጠፍእ ኣለኻ፣ ተመለስ ምበልክዎ ነይረ ኢልዎ። ሓደ ፈላሲ ሲ ይብሉ ኸዓ ገሊኦም። ሓደ ፈላሲ ሓደ መዓልቲ ኣብ ጾም ከሎስ ሸይጣን ብኣርኣያ ሰበይቲ ከም ዝማርኽ ንሓጢኣት ኣቢሉ ዝደፍእ ኣመንዝራ ዝመስል ኮይኑ መጺዎ። ሓዊ ይስሕን እንዲ ነይሩ። ሽዑ ፈቲንዎ እቲ እኩይ። ምስ ፈተኖ፣ ዋ፣ ሓጢኣት ገይረ፣ ትምኒት ገይረ፣ ገሃነብ ካብ ዝኣቱ እግረይ ኣብዚ ሓዊ፣ ሓዊ ንሳ እያ፣ እታ ዳሕራይ ትመጸኒ ንሳ እያ፣ እዛ ሕጂ ዘላ ኣብ ቅድመይ ዘላ ሓዊ ኸዓ ንሳ እያ ኢሉስ፣ ሓዊ፣ ሓዊ፣ እታ እግሩስ ናብቲ ሓዊ ከምዚኣ ከብላ ሸይጣን ህልም። ኣታ ገሃነብ ካብ ትኣቱ መከራ ምረጽ እብለካ ኣለኹ። መከራ ምረጽ፣ መከራ ምረጽ እዩ። ኣብ ኢዮብ እንታይ ኢሉ? 36፣ ካብ ንመከራ ንሓጢኣት መሪጽካ ኢልዎ፣ ሰነፍ ኢኻ ኢልዎ። ኣብ ጴጥሮስ ገ፣ ቀዳማይ ጴጥሮስ ምዕራፍ 4፣ ከምቲ ክርስቶስ ብስግኡ ከሎ ሓሳረ መከራ ጸገበ፣ ሓደ እኳ ብስግኡ ሓሳረ መከራ ጸግብ እንተሎ፣ ንሱ ንሓጢኣት ሓዲግዎ ኢሉ። ሓጢኣት ዝሓድግሲ ንርእሱ ንሓጢኣት ከይትገብር ዝዋጋእ፣ ዝጋደል፣ ብእምነት ዝመላለስ እምቢ ዝብል እዩ። ግፍዕን ዓለማዊ ትምኒትን ዝኽሕድ እዩ። ቲቶስ ምዕራፍ 2 ካብ 11 ክሳብ 14። እምበኣር ብዙሓት ድዮም ገሃነብ ዝኣትዉ? እወ። ኣበይ ትረኽቦ? ወንጌል ማቴዎስ ምዕራፍ 7። ምዕራፍ 7 ከንብበልኩም። እወ፣ ምዕራፍ 7 ወንጌል ማቴዎስ ከምዚ ይብል። ንሕማም ክጽልየ ተዳለው። ሻውዓይ ምዕራፍ ቁጽሪ 13ን 14። እታ ናብ ጥፍኣት እትወስድ ደገ ርሕብቲ እያ፣ መንገዳ ድማ ገፋሕ እዩ፣ እቶም ብኣኣ ዝኣትዉ ድማ ብዙሓት እዮም። እታ ናብ ህይወት እትወስድ ደገ ግና ጸባብ፣ መንገዳ እውን ቀጣን እያ። ኣቱም እቶም ዝረኽብዋ ኸዓ ሒደት እዮም። እሞ በታ ጸባብ ደገ እተው፣ ምርጫ እዩ። ኣብ ሉቃስ 13 ብዙሓት ድዮም ክኣትዉ ጎይታ ኢሉ። ብዙሓት ክኣትዉ እናደለውስ ኣይኮነሎምን። ሉቃስ 13 ኣንብቦ። እምበኣር ገሃነም እሳት ሲኦል ንመን እዩ ብዝብል ኣርእስቲ ኣብዚ ወዲእና ኣለና። በዚ ነገር እዚ ተመዓዱ። እምበኣር ንጸሊ። ኩልኻትኩም ዝሕመኩም ዘበለ ኣብቲ ዝሕመኩም ኢድኩም ኣንብሩ። ጎይታይን ኣምላኸይን፣ ብምሕረት ሃብታም፣ ብእከይ ተጣዓሲ፣ ንኹራ ደንጓይ፣ ዓመፅን ሓጢኣትን ምትሕልላፍን ይቕረ ትብል፣ ንበዳሊ ግና ከም ንጹህ ዘይትርኢ፣ ንዓይ ንሓጥእ መሓረኒ። ክርስቶስ የሱስ ምእንታይ ሞይቱ እሞ፣ እንሆ ነቲ ኩሉ ዝኣበስክዎ ኣብ ዝባኑ ካብ ጸዓኖ፣ ብቑስሉ ኸዓ ምእንታይ ከዓ ካብ ቆሰለ፣ ብቑስሉ ክሓዊ ኢሉ እዩ ገይርዎ እሞ፣ ንሕማምና ኣብ ነብሱ ጸዓኖ ጽሑፍ እዩ እሞ፣ ጎይታየ በዛ ሰዓት እዚኣ ፈውሰኒ ዝብሉኻ፣ ሓይሊ መርገም፣ ሓይሊ ሕማም፣ ሓይሊ ሓጢኣት በየሱስ ስም ካብ ሓብተይ ይነቐል፣ በየሱስ ስም ካብ ሓወይ ይነቐል፣ በየሱስ ስም ካብ ኣቦይ ይነቐል፣ በየሱስ ስም ካብ ኣደይ ይነቐል። በዛ ሰዓት እዚኣ ካብ ህፃን፣ ካብ ቆልዑ ሕማም ብሽም የሱስ፣ ሕማም ነፍሲ፣ ሕማም ስጋ፣ ሕማም ኣእምሮ በየሱስ ስም ይነቐል። ሕማም ሳምቡእ፣ ሕማም ደም፣ ሕማም ሽኮር፣ ሕማም ቃንዛ በየሱስ ስም ይነቐል። ደም የሱስ የቃጽልካ። ብሽም የሱስ ተመንቆስ። ሳግላ ከም ዝምንቆስ፣ ሓዊ ንቐሸም ከም ዘንድዶ በየሱስ ስም ንደድ። ብሽም የሱስ ተነቐል። ኣሜን።